Residents and local officials in Shiraro town, located in northwestern Tigray, have reported a drone strike that targeted an area known as Tekemati late Friday night, adding to ongoing concerns about security conditions in the region and the future of the peace process established under the Pretoria Agreement. According to residents who spoke to Addis Standard, the strike began at approximately 11:30 p.m. and continued for nearly 2 hours. Witnesses said the attack appeared to target military vehicles moving through the area outside the town. Tekemati is located less than 2 kilometers from Shiraro, according to a local administration official who confirmed the incident while requesting anonymity because ናው ምዕራብ ትግራይ ኣብ ልዕሊ ሓይልታት ትግራይ መጥቃዕቲ ድሮን ከም ዝፈጸመ ምንጭታት ካብቲ ከባቢ ንሬድስ ሞኒተር ሓቢሮም እቲ ናብሎም ዘውግሕ ለይቲ ዝተፈጸመ መጥቃዕቲ ድሮን ካብ ከተማ ሸራሮ ኣብ ቀረባ ርሕቀት ኮይኑ ኣብ ከባቢታት ጨቕማጥን ጎምሃሎን ከም ዝተፈጸመ ተፈሊጦሎ ምንጭታት ካብቲ ከባቢ ንሬድስ ሞኒተር ከም ዝሓበርዎ ኣርማ 13 ካብ ከባቢታት ኣደሚቲ ተበጊሳ ብከባቢ ጨቕማጥን ጎምሃሎን ኣቢላ ብኣንፈት ባድመ ናብ ኤርትራ ሰጊራ ናብ ሱዳን ዜራ ናብ ኣርሚ 7 ክትጽንበር መደብ ከም ዝነበራ ገሊጾም በዚ ምኽንያት ድማ ኣብ ልዕሊ ኣጽዋር ሰራዊትን ኣርማ 13 መጥቃዕቲ ድሮን ተፈጺሞሎ በቲ ተፈጺሙ ዝተባሃለ መጥቃዕትታት ድሮን ዝተጎዱ ብርክት ዝበሉ ቁስላት ናብቲ ኣብ ከተማ ሸራሮ ዝርከብ ሆስፒታል ማያኒ ከም ዝተወሰዱ ተገሊጹ ሲቪላት ናብቲ ሆስፒታል ከያቱ ከም ዝተኸልከሉን ተፈሊጦሎ ምንጭታት ሓበሬታ ከም ዝሕብሮ በቲ መጥቃዕቲ ዝሞቱ ኣባላት ኣርሚ 13 ቁጥሮም ኳ ተዘይተፈለጠ ብለይቲ ኣብ ኣብያተ ክርስቲያናት ከም ዝተቐበሩ ግን ተገሊጾሎ ኣባላት ሰራዊት ኣርማ 13 ካብ ኣደመይቲ ክብገሱን ከለው ሞባይል ስልኮም ከም ዝተመንጠሉ ዝተገለጸ ኮይኑ ሕጅት መጥቃዕቲ مستفدسمه قال سبات حلوات سدروم دقوم كرخبو كم زكالون كم استجنانقون يقلصالو اتن بركز بلا اصوارن سراويتن صعينان زنبرا مكاين بتخاتال بمتقعات سدرون مستوقعه اتا اصوار ننوح ساعات كفنجر كم زخاله ناي قربات عزبتي نريدس مونيتر قليصوم አለው ابطا شرارو تفصيم مستبهله متقعات سدرون اب تግራይ ዳግማይ ውግ ክል ዓሊ ኽሊ ዝብል ስጋት ከም ዝሕደረ ድማና ተገለጸዩ اب ሰሜናዊ ምዕራብ ትግራይ ኣብ ትርከብ ከተማ ሸራሮ ተፈጺሙ ዝተባሃለ መጥቃዕቲ ድሮን እቲ ገና ካብ ሕሉፍ ኩናት ዝሓወ ህዝቢ ዳግማይ ኩናት ክል ዓሊ ኽሊ ዝብል ስጋቱ ኣዛይድወሎ እዚ ከም ዘለን ከሎ እቲ መጥቃዕቲ ዓርብ መዓልቲ ካብ ሸራሮ ኣሳት 1.5 ኪሎ ሜትር ርሕቀት ኣብ ዝርከብ ጨቕማጥ ዝተባሃለ ከባቢ ከም ዝተፈጸመ ስሞም ክግለጽ ዘይደለዩ ናይቲ ከባቢ ምንጭታት ንወጋሕታ ፋክትስ ሓቢሮም ኣለው እቶም ናይቲ ከባቢ ምንጭታት ከም ዝገለጽዎ እቲ ዝተባሃለ ናይ ድሮን መጥቃዕቲ ኣብ ወተሃደራዊ ዕላማታት ዘንቀደ ኮይኑ ካብ ኣስታት ፍርቂ ለይቲ ሰዓት ጀሚሩ ንሰዓታት ቀጺሉ ከም መብርሂቶም ምንጭታት ንወጋሕታ ፋክትስ ከም ዝገለጽዎ كم تريو زلهم قداينا بيجتو بتصحي كم زلو مجمعاتو كبيدا يمثلن بستقالنا من قدينا تنجر كنا نزرلو نقل من قد كله كن هبينا نفتن زلنا كابل تسلست بوتات زمت حبريتان بكم زلنا دما it's because كفل عليه dimensions يوهابو سلو زلو تكونتات العلت انقاق زدليو حبريتا سلو زخوني مغنياتو نخلو أجنازيب كاكترو يزلكايو أو جزيو كينات دايم زبلو ኣብ ግዜ ኩናት ተቀዳማይ ግዳይ ዝኸውን ታዩ እቲ ሓቂ ግዳይ ዝኸውን ምክንያቱ ነፍስ ወከፍ ሰብ ነናቱ ነገር ከፍልጥ ስለ ዝፍትን ስለዚ it's ናይ ግድን ነቲ ሓቂ ክትረኽቦ እተኮይንካ ክትፅዕሪ ዘለካ ብኩሉ መንገዲ otherwise you wouldn't get ኣብቲ ሓቂ ዝበሃል ክትቀርብ ኣይትኽእልን ኢኻ ስለዚ እዚ ንሪኦ ዘለና ኣዝዩ ኣገራሚ ኩነታት ኢና ንርኢ ዘለና ከመይ ኢላ ብቁልጡፍ إذا هاجر الجونا بكال كوينات غير كم زلا بلتقنا كنا من تاين كوينات يقاية كم زلون أبز قربا واندما كجبر زخل متقعتي نابيجس كوسط كم زخل نخل سب بره ناخوني متسالة مالك إذا بلتقنا نكوينات أنكيد خم زلو أبتقى إذا ما سقمت نكوسط كل عين سقمت نكوسط تدالي كم زلو زر ملك تعلو زخا سلام تاين أبتقى يجسو يقاية لون تحريلنا بخل من قد كن رينا مجمريا إذا كوينات زي نايتقرأ كوينات راي كونه ናይ ትግራይ ኩናት ጥራይ ከም ዘይኮነ ካብ ኣፎም ንስማዓዮ ቻችን ጽምዶ ብሎ መጥተዋል ጽምዶ ዛሬ የተፈጠረ እንዳይመስላችሁ ጽምዶ የ1960ዎቹ ስትራቴጂ ነው ታስታውሱ ከነበረ አንብባችሁ ከሆነ ትንሽ እኛ ከናንተ ቀደም ስለምንል በደንብ የምናውቀው ነገር ለእናንተ ማስተላለፍ ያለብን ነገር የ1960ዎቹ ትውልድ እየተባለ ብዙ ጊዜ ይነገራል ትሰማላችሁ የ1960ዎቹ ትውልድ ማለት የዛሬ ጽምዶ ማለት ነው የዛ ዘመን ትውልድ ማርክሲዝም ሌኒዝም እያለ ታሪካዊ ጠላቶቻችንን እያጋበዘ ሞቃዲሾ እየሄደ ካይሮ እየሄደ ኃይል እያሰባሰበ የሱዳን የግብጽ
የኤርትራ ቅንጅት በመፍጠር ኢትዮጵያን ከባህር በር የማባረር ዘመን ነበረ። የ1960ዎቹ ትውልድ ያን ጊዜ ካይሮ ሄደው ደጅ የጠኑ ኦኬ ትሪዎ ዘለኹም እዚ ምሩኽ ብርሃን ጁላ ይዝበሃል ኣብ ሓንቲ ዘረባሲ ምሩኽ ስንፅምቶ ክማርኽ ተበጊስሎ ንብሎ ኣለና እዚ ንበዓል ምሩኽ ዝነበረ ነዚ ናይ ሱሳታት ወለዶ ይብላ ኣሎ ካብ ዝግስ ናይ ሱሳታት ኢኻ ንስኻ እውን ክልተ ዓይነት ወለዶ ስለ ዘሎ ኣብ ሱሳ ሓደ ልሕቲት ኣሎ ካልእ ድማ ጅግና ኣሎ ቦታ ካበይ ምዃኑ ጠፋካ ይመስለኒ እንታይ ዝብል ዘሎ ፅምዶ ናይ ሎሚ ይኮነን ኢልዎም ንድሕሪት ወሲድዎም ንድሕሪት ፅምዶ ዝበሃል ናይ ሱሳታት እዩ ይብላ ኣሎ ተጋጊድ እዩ ኣይተጋጊየ ፅምዶ ማለት ሻዕብያ ደጋጊሞም ነጊሮሞም እዮም ፅምዶ ሓድሽ ነገር ኣይኮነን ንዓና ኢሎሞ እዩ ፅምዶ ካብ ቀደም ንፈልጦ እዩ ፓርትነርሽፕ እዩ እታ ቃል ናይ ትግርኛ ተሓይላቶም ዘላ እምበር ፅምዶ ማለት ፓርትነርሽፕ ማለት እዩ ሽርክነት ማለት እዩ ሰው ኣላየንስ ማለት እዩ ብዝኾነ ፅምዶ ቀደም ኣብ ሱሳታት ምናልባት ታሪክ ዳ ምልእቲ ክትኮነካ ኣብ ሱሳታት ዳ እንታይ ስለ ዝሓሰቡ እዮም ካብ ድቃሶም ተበራቢሮም ድዮም ንካይሮ ንመቃድሾ ንሱዳን እናኸዱ ላዕልን ታሕትን ዝብሉ ነይሮም ጀስት ንኢንጆይ ንክገብርዎ ፋን ኮይንዎም ድዮም ከምኡ ዝገብሩ ነይሮም መጀመርያ እታ ሓንካስ ዝኾነት ፌደሬሽን ናይ ሽዑ ዝነበረ ንጉስኩም ነታ ፌደሬሽን ባንዴራ ናይ ኤርትራ ኣውሪዱ ኢትዮጵያ ብሓይሊ መንዚዑ ኣካል ናይ ኢትዮጵያ ንኤርትራ ነቲ ዝነበራ ታሪክ ህሲሱ ኣካል ናይ ኢትዮጵያ ስለ ዝገበራ ኣብ ልዕቲ ዘይተቐበልዎን ዘይተዋሕጠሎን ፌደሬሽን እስከ ደሓን ኢሎም ዝኸድዎ ዝነበሩ ነቲ ፌደሬሽን እውን ስለ ዝቐተሎ ዋ ኣድቦኻ ክዝመዶ ዓይንኻ ዕመት ኢሉ ድማ እቲ መንእሰይ ወለዶና ሽዑ በብዝኽእሎ ንበረኻታት ክወፍሪ ጀሚሩ ስለዚ እታ ታሪክ ዝምልእ እንተተብላ እኳ ደስ ምበለ ፅቡቅ ነይሩ ከማን ሓዳፊቱ ሱሳታት ናይ ሱሳታት ወለዶ ኣብ ሙሉ ኣፍሪቃ ከም እዮም ነይሮም ብጀካኹም ማለት እዩ ባይ ዘ ወይ እስትሪዎ ዘለኹም ዝብሎ ዘሎ ዘረባ ለንቀነሲ ሓንቲ ዘረባ ላብ ካልእ ከምፃኩም እዮም ስለዘይ ትኸይድ ኢሎን ማስክ እንታይ ትብል ፅሕፍቲ ሸር ገይሩ ፀኒሑ ይመስለኩም እዚ ኢሎን ማስክ ናይ ተስላ ስፔስ ኤክስ ገለመለ መግዛእቲ ሲ ኣየማዕብለካን እዩ ዝብል ዘረባ እስከ ንግደፎ ዝብል ሓደ ፀሊም እዩ መግዛእቲ ዘይማዕብለካ ኮይኑ ወይ ከዓ ዘይተገዝኡ መግዛእቲ ፀገም እዩ ነይሩ ግን ብሰንኪ መግዛእቲ ኣይማዕበልና ንዝብሉ ሳይትስምዕዎም ምክንያቱ ኢትዮጵያ እውን እኮ ኣይተገዘእትን መግዛእቲ ጥራይ ተዝኾኑ ነይሩ ኢትዮጵያ ኣይተገዘእትን ምሉእ ዘበና ድማ ድኻያ ኢሉ ሕማቕ ኣብነት ኢለዮም ያነ ሕማቕ ኣብነት ኤርትራ ዝኩሉ ከርተት ክትብል ከላ ንስኹም ሃገር ነይርኩም what happened to you man ነፍስኩም ክትፍትሹ ኣይመሓሸኩምን ኣብ ሱሳታት ዝነበረ ታሪክ ድሕሪ almost 60 ዓመት 66 ዓመት ዕጅብ ዛዕቡ ትዛረብ ኣለኻ ኦኬ let's go back እንታይ ዝብል ዘሎ ፅምዶ ነቶም ንሓድሽ ናሽቲ ወለዶ ኣበይ ቦታ እዩ ከምኡ ዝብሎም ዘሎ ደይተድን ክበርሃልኩም ዘሎ ሰራዊት ዘመርቕ ዘሎ ሰራዊቱ ኣብ ዘመርቐሉ ዘሎ ቦታ እዩ ብዛዕባ እዚ ናይ ታሪክ ምህንድስና ዝነግሮም ዘሎ ኣብ ታሪክ እንታይ ከም ዘጋጠመ ለሚሸው የለርቤት እንታይ ዓይነት መመረቕታ የካይድ ከም ዝነበረ ኢትዮጵያ ከምዚ ትሪዎም ዘለዎም ወታደራት እዮም ዘመርቑ ዘለው ገለ ወታደራዊ ክዳኖም ናቶም ግን ከረየኩም ሲ ኣብቲ ናይ ቀደም ናይ ጦር ወታደራዊ ክዳኖም ተበለይሶም እዚኣ ተኸዲንዋ ዘሎ ክዳን እዚ ውትድርና እዚ ጌጋ ይኽልኣለይ እቶም ናብ ኤርትራ ዝመፁ ዝነበሩ ወታደራት ከምዚኦም ዝኽደኑ ዝነበሩ ይመስለና ኣነ ጌጋ ይኽልኣለይ ቆልዓ ስለ ዝነበርኩ ኦል ኣይ ከን ሪመምበር ኢስ ቀጠልያ ናብ ሓውሲ ምስቲ ሕብሮም ፀሊም ዝመስል ቀጠልያ ኮይኑ ከምዚ ፀሊም ቀጠልያ ዓይነት ዝኽደኑ ዝነበሩ ኮይኑ ይስማዓና ኣብ ከረም ከሎ ኣትሊስት ኣብቲ ከተማ ንናቕፋ ክኸዱ ከለዉ ምናልባት ነቲ መሬት ዝመስል ቅይሩ እንተነይሮም ንገሩኒ ከምዚ ዓይነት ስለዚ ኣብታ ናይ ቀደሞም ክዳኖም ዝተመለሱ እውን ይመስሉ ታናት እኳ ኩሉ ግዜ ከማ እንድያ እቲ ወታደራት ግን ከምዚ ሓመዳዊ ዝመስል ክዳውንቲ እዮም ዝኽደኑ ነይሮም ብዝኾነ ሰራዊት ብዙሕ የሰልጥን ኣሎ ቅድሚ ሕጂ ሰልጠኑ ኣብ የለዉ እንድሕር ኢሎም ከዓ ግን ዝገይርዋ ኣኖም ስለዚ ኣብ ከምዚ ኣጋጣሚ እዩ ነዚ ዘረባ ዝዛረብ ዘሎ ንመለሶ ፅምዶ ንምንታይ ኣብ ርእሱ ኣትያቶላ ቅድሚኡ ናይቲ ሃገራዊ ምትሕብባር ደገለዶ ዝበሃል ጀነራል ገመቹ ዝብልዎ ኣበርቲዑ ብዛዕባ ፅምዶ ተዛሪቡ ነይሩ this is the second ካባኻ ነዝያደ ሓይሽ ኢሉ መፅኡ ዘሎ ያን ጊዜ ካርቱም ሄዶ ደጅ የጠኑ ያን ጊዜ መቃድሾ ሄደው ደጅ የጠኑ የነ ዚያድ ባሬ ተላላኪዎች የነ
ፈርዖን ቤተሰብ ተላላኪዎች የካርቱም ተላላኪዎች ግንባር ፈጥረው የዛሬ 60 ዓመት ኢትዮጵያን ከባህር በር በማባረር ኢትዮጵያን በእርስ በርስ ግጭት በማዳከም በቀጠናው ትርጉም ያለው ሀገር እንዳትሆን በቀጠናው የአባይን ውሃ እንዳትጠቀም ሲደረግ ነበረ። ተሳክቶላቸዋል። ከባህር በር አስወጥተውናል። ያልተሳካው ባህር አባይን መገደብ የማትችል ሀገር መፍጠር ነበር። እሱ አልተሳካም። ባህር በር የማባረር ግን ተሳክቶላቸዋል። እንታይ ዝብል ዘሎ ሕጂ መጀመርያ ኣብ ስሳታት ኣይኮነን ካብ ባሕርኻ ተሰጊድካ ቁርብ ታሪክ ከማን ፅቡቅ ጌርካ እንተትፈልጥ ፅቡቅ ነይሩ ቤላ ጎሳሲምዋ እንዲ መፅኡ ዘሎ ሕጂ እንታይ ዝብል ዘሎ ኣብ ናይ በዓል ትባሬ ናይ ሶማልያ ዝነበረ ተላኣኽቲ ናይ ሱዳን ተላኣኽቲ ናይ ከማል ናስር ክብል ናይ ግብፂ ጠፊዎ እንዲዩ ናይ ፈርዖናት ዝብል ዘሎ ዝኾነ ናይዞም ኩሎም ልኡኻት ዝነበሩ ተኣኪቦም ተዘራርዮም ተመሻጢሮም ካብ ባሕሪ ከም ንስጎ ገይሮምና ሰሪሕሎም ይብላ ኣሎ። እቲ ናይ ኣባይ ግድብ ግን ኣይሰርሓሎምን ይብላ ኣሎ። ያ ወህም ይብላ ዓረብ ኣባይ ኢልካ ጠራዕራዕ ትብለሉ ዘለካ እኮ ህወሓት ይሰርሕዎ መለስ እኮ ሰሪሕዎ ሰራሕከዮ እኮ የብልካ ንስኻ እዛ እንድሕሪ ንኢትዮጵያ ዶ ከምዚ ዶ ትብል ኣለካ ኣባይ እናበልካ ጠራዕራዕ ትብለሉ ዘለካ ህወሓት እዮም ሰሪሖም እዚ so you should at least be grateful ቁርሲ ምስጋና ክህልወካ ይግባእ ንዓኻ ድማ ብግልኻ ተጋሩ ክገድፈሎም እቲ መድረክ ግን ንዓኻ ብግልኻ ንሓደ ምሩኽ ወሲዶም ሓፂቦም ኣምሂሮም ኣብሊዖም ኣስትዮም ከዲኖም ጀነራል ገይሮም ካ ማለት ኣትሊስት ኣብ ውትድርና መሊሶም ካ እምበር ምሩኽ ዳ ውትድርና መለስ እዩ ብዓይኒ ሕጊ እኮ ናይ ውትድርና እኮ እንተተማሪኽካ እኮ ካብ ውትድርና እሞኻ ብመንገዲ ሳልሳይ ኣካል ጌርካ ተተመሊስካ ካልኣይ ግዜ ናብ ውትድርና እንታቲኻ ሕጂ እዚ ናብ ኤርትራ እንተኸይዱ ኤርትራ ክትቀትሎ ትኽእል እያ ቢካዝ ዕድሉ ሓሽሽ በሊዕዋ እዩ ሶ እንታይ እዮም ዝብሉ ዘለዉ ብሓድሽ ናብ ውትድርና ተመሊስካ ኣብዛ ዘለካ ደረጃኻ ኣቦኻ ወሳሲኹ ምክንያቱ ርዩ ገይርካ ዝኾነ ንሰውራዊ ወለዶ ናይ ኤርትራን ንህወሓትን ብሓንቲ በትሪ ይሃርም ኣለኹ እዩ ዝብል ዘሎ እሱ ስለምንታይ እቲ ሓደ ኣብ ትግራይ ኮይኑ እቲ ሓደ ድማ ብኤርትራ ኮይኑ ብሓደ ተመሻጢሮም ንኢትዮጵያ ኣብ ደገ ባሕሪ ከም ትፅንገለገለ ይባ ኣብ ደገ ባሕሪ ሃሊካ ኣይፈልጥን እዩ ከም ትሪእዎ ዘለኹም እዚ ነገር እዚ ናይ ባሕቂ እዚ ውይ ዘብሎ ዘሎ ፅምዶ ኣወልስዒድ ብትክክል ኣብ ኒሳ ናይ ስላያዊ መርበበት ናይ ኢትዮጵያ ብረድዋን ሁሴን ዝምራሕ ኣብ ልቡን ኣብ ኣእምሮን ጥራይ ዘይኮነ ንጁላ ክድቅስን ክትንስእን ቀዳማይ ነጥቢ ኮይንዎ ዘሎ ፅምዶ ምዃኑ ተረዲና ኣሎ ግን ክልተ ነገር ኣለዎ ኣብዚ ክልተ ነገር ክበ ኮይኑ ፅምዶ ንበይና ኣይኮነን ትዕብዶ ደላ ሬዚስቲንግ መን እዚኣ ነገር ኣላ ኣብዚ ከተፀሎም ደልያ ደላ ሸውዓተ ሓይልታት ሸውዓተ ዕጡቃት ሓይልታት ኣብ ኢትዮጵያ ዘለው ሓድነት ፈጢሮም ኣለዉ መን እዮም ሶም TPLF ፋኖ ኦላ and form new armed coalition seeking to challenge Abiy Ahmed's government ኣብዚያ ከስማዕኩም ያላትኩም መስለኩም እንታይ ብላ ኣሎ TPLF ፋኖ ኦላ join to form a coalition seeking to challenge Abiy Ahmed ክብድህ ዝኽእል ሓያል ዝኾነ ሓደ ግንባር ናይ ኩላቶም ምትሕብባር ተፈጢሩ ኣሎ ሸውዓተ ናይ ኢትዮጵያ ዕጡቃት ሓይልታት ንህወሓት ሓዊስካ ናይ ኣምሓራ ፋኖ ናይ ኦሮሞ ሊበሬሽን ኣርሚ ኦላ ማለት እዩ ሃቭ ካልኦት እውን ኣሎ ናይ ጋምቤላ ኣሎ ናይ ክልል ሶማል ኣሎ ናይ ኣፋር ኣሎ and ናይ ቤንሻንጉል ካሎ ስለኒ I don't know somewhere something else እውን ህልኾን እዩ ዝኾነ እዚኦም ኩሎም ተኣኪቦም ንብልፅግና ንኣብይ ኣሕመድ ኩርሱ ንኽኣልይዎ ልክዕ ከምታ ናይ 1990ታት ማለት እዩ ኢህኣደግ ዝበሃል ክኸውን ከሎ ህወሓት በይኑ ጥራይ ኢትዮጵያ ክርከብ ኣይከኣል ኣይነበረን ናይ ኢትዮጵያ ናይ ኦሮሞ ዝነበረ ናይ ካልኦት ዝነበሩ ኩላቶም ተኣኻኺቦም ሓደ ናይ ክዳን መንግስቲ ወይ እውን ምትሕብባር ኣቂሞም እዮም ንኣዲስ ኣበባ ተረኪቦማ ማለት እዩ ሕጂ እውን ልክዕ ምስግጋር ናይ ስልጣን ብፍላይ ማሕበረሰብ ዓለም እውን ኣቓልቦ ክቦም እንተኮይኑ ንዓታቶም እውን ከም ሲሪየስሊ ኣብ ነቲ ሃገር ክቋፀራ ከም ዘይክእል ይርእይዎ ኣለው ስለዚ እቲ ሃገር ስለተገድሶም ኣብ ክቋፀራ ዘይክእል እንተኮይኑ ናበያ ክትከይድ ንዝብል ምትሕብባር ክረአ ክኽእል ኣሎ እቲ ምትሕብባር ድማ ይረአ ስለ ዘሎ this is becoming a reality right now so ከም ትሪእዎ ዘለኹም ህወሓት ትግራይ ተቆፃፂሩ ኣሎ ሰራዊቱ ሒዙ ኣሎ መንግስቲ ሒዙ ኣሎ ፋኖ ዝበዝሐ ክፋል ናይ ኢትዮጵያ ናይ ኣምሓራ ተቆፃፂሩ ኣሎ ሸነ
حيال بوتا ناي أورومو تقصاصير له بوتو أدلاديل له كل الصومال already نفسه زخالة ناب هاجر نتقصهم كمان زحسبيهم عفار قالسي قبرالو ناي جامبيلا مراحي أبتصمدوا برسونات ساتيف نيرو كم تري ودا لهم تاقوداي كميلا فاحنا بلد خيد الله جوارك مستوى سنة ساعتات كا تدعم السرعون أبت جامبيلا زبال بيلا جير أسفع في كم زلو بمخاينون بموتوتاتون ينكسقس كم زلون دعم سريع ترى يكون سكالو تقاتون أتيهم كم زلو أبتبو تايز نقر سلزي إثيوبيا ناي شفاتو سفر كوين كم زلو يز نقر سلزي 7 Ethiopian groups including that عبيت حيويسكا reportedly established a joint council aimed at coordinating military and political efforts against Prime Minister Abiy Ahmed Ali's government, making a potential significant development in Ethiopia's evolving a conflict landscape. So, the evolving political or conflict landscape. طيب زبلو زلو كلهم زو محلتا تاكيبهم نبلتقنا ساعتك أخي ليا بزع دهم كيف تركا كاب حج حسابك قبر بلولو أبي أحمد ما كبير يخين وزلا بسوا أنا زانك ريو خلو سلام طيب لكم الله ولا كي نبيك هدم دلي ولو إمارات بعلى تغرق إيراب زلات له أنت واحد زي وساب إمارات دحنكم تخون كعدل ديتبو أسيد كهاد ملوز غلبتها كوير لي I'm kidding. كم تريوز اللغم إذا ربازيا مرة تناوز. According to the reports from the local and regional sources, the alliance was formalized in early May. أما جمرة ورحي حمشت بيلوتي شركة نت كابونات من جتات كم استرخبة. أب مجمرة ناي ورحي حمشت بيلوتي ركبات تراي كاي جميرو. تدقاقامي استفل على أخيبات دما بوكلتنا يتم كلهم حيلتات تغيروا and of several armed movements operating across different parts of the country. The coalition is said to be working toward the common objective of challenging the federal government and laying the groundwork for a future transitional political arrangement. So زي بحفشة كابور حمش جميرو serious زخونة discussions يكايد كم زلون بخلهم وقنا دما حد علامة يزلوا نزا حجي تفتيرا زلا بكو تتقيمم نعبك علي وتديكيلو كم زعينة عدلات بتحرجك الوكالة يغلا يهلون يفلتني هذيك نات كرب حاط قبر تدليها كلها قمارك بالله تخليها سلازي you have to use this specific opportunity نزوك نتاتزي الربح خان معال مالتي. The reported alliance brings together groups that have often pursued different political landscape or agendas including TPLF, Amhara Fano Functionist, the Oromo Liberation, Ogaden National Liberation Front, ONLF, and an armed faction from Ethiopia Afar region. سلازي كلاتهم ناتهم أجندة زنبرم حجكن الرأيهم زلوا نقولاتهم حرب الدهوي زلوا تحابيرهم ترأيهم دم تهاجر كبلواز وقولوا كم بروادي ولا كفنتحوا كتحابير له كزرارة بقول لهم بحد أنت دي كوينهم نحت عندهم كبالعون تجميرهم نأبيهم كأن زربهم أبي نقول لهم كبالعون مخاني فلتيهم أنت واحد كفت المخان سلزي نعبك عندما حجاز نحت عندك ترى ذلك كمخات أجنداسي تهاجرت اليوم تخينا نقول لهم ترى ذلك يمكن رغبوا زلوا نكره بواد ما زبالة تعدل على اللوم هنجي تزيله نعبي شيء ولا لا تقدر تفليخها كاب زبل يوم تمر لدا ما تزالهم زلو. Political observers have noted the participation in the TPLF represents a notable shift in the group's recent rhetoric since relations between Mekelle and Addis Ababa deteriorate following. هذا كابتي نتي كونتات كغير زخالد ما نه هو واحد قلت زغنا سقمت تادوس زلو مخانو يوم زنقر زلو بوتو تقصاصير ترايدي كونه حيال زخنا أو ما نحزي متسلو زلو نسو نفسه زخالة قد هو أبيك جبر أبزخل درجة ودابتات أبزخنا على زلو أتوم كالو دما يرأيهم على نقدر نجي شركة نتكبر لهم تزيله كرسعون يقولهم سلزي عفار له بقول إيرتران سلو زلو فانو ريدي أبايتا بقول سمو بوتو زو حسي حد النتو دمنا حيلي خيرالو قصيلو دما تشنون بقديو سلزي كم دريم زلنا كلاتهم أبزيا قد أيزيا بوتا خان تدي وحيسكا كترسع كم تخل مفلات يدلي so and then the TPLF leadership has increasingly focused on Tigray centered political objectives. كالنا Tigray نه هو حد ما قد أسخين زلوا هو حد نادي سابق خيرو كم حدر زبل ambitions ناتون ويوم بحقيقات ناتو درود كوين له زد ما نتم بعالفانون قرب تلي تاشمو غير وما مغنياتو مسو تواجينا هو حد رايك قاصرت خوين السلطان واص انا نزبل زربانيرو ابزوان زغن هو حد مور نتግራይ ዘተኮረ ይመስል ዘሎ ስለዚህ ረብሓታት ናቱ ወላ ነት ፌደራል መንግስቲ ቀይሮ ተቆይኑን
زيادة نتقرأي زربح أجندة كم زلوا وين تقرأي أجندة زيادة قدامنا كبز خليو من البات حجر قانون دل يخون خليهم تلازي نزيتات أبقمت إتيوم يوم كلهم ولا مسوحات قدام بعين ترازري وزن برو هو حاتنا بعلى بزق بده تصل زلوا حجي عبير كام سوق سراح يخلي أبزبل مدام لم تقدر جاز بس يمسلو يبلع على ريبورت مالتي كل زي نزي برهان جولا زعبده زلو نص مخانو مقمات يدل مالتي كاب زيرو تبقيسو زكبر زلو نجار كم زي كونون كنقمت علينا مالتي تاكابت مكنيات النسو ጎበዞች ስለሆኑ ጀግና ስለሆኑ አይደለም እነሱ ባንዳ ስላገኙ ነው የገዛ አገሩን የሚወጋ የገዛ አገሩን የሚያዳክም እርስ በርሱ የሚጨፋጨፍ የራሱ መንግስት የሚያፈርስ ኢትዮጵያን ኢኮኖሚካሊ የሚያዳክም ለጠላቶቻችን ምቹ ሁኔታ በር የሚፈጥር ማአት ባንዳ ከውስጥ ስለተገኘ ነው አሁንም እሱ ነው አሁንም እየተደረገ ያለው እሱ ነው ያን ጊዜ የነበሩ ባንዳዎች መልካቸውን ቀይረው ነው እንጂ ያሉት እነሱ ናቸው ዛሬም سنتاي زبل زلوت شعو دما تيب سوساتات تقبر غالتي زتعوته جغانو سلو زخونو دي كونوسي نحنا شفاتو سلو زبال حنا نحنا دما نهاجر زي فوتو صبيب ربحة زلوهم نزع عدي بانداتات عليفوم كبوا سلو زخاليهم يبلال يا اينو سيتو جيغنا مالتي بعابيت برايم منستر ناتكا نهاجر حليف دي شيت يلا نهجس ما اسنا يقدم تاريخ كوينو كسمعكم ايه لان كان بعلاتهم اثيوبيان زوصو حنتا قداسي صبصب كسمعكم ايه مجمريا تهاجر بعبيو ناب عرب شيطوا خمزلو كل سبز فلتو خينو تريفا زلا هذا محجمنا بايمف نتو حزبو نكبدل فريمو خمزلو بوعد مليونات كريكم سنتايز بنزلو تقدم شفاتو سلو زنبرب تهاجر نتهاجر نخن ربحنا نتهاجر نخت الداخم حليفهم يبما لو مو نساتهم يوم زلو يبلو شو مع كلاي منقص سلز دخمه تسعيرو لهم ما دخوما سلز خنا ابعدنا معات عتقات حيلتات قيمه مالو زيت بالتحقي እቶም ቆይሞም ዘለዉ ድማ ባንዳታት ዘይኮነ ንስኻ ባንዳ ንባዕልኻ እቶም ኣብ ቆይሞም ዘለዉ ንረብሓ ህዝቦም ብድሮናት ዝጭፍጨፉ ዘለውን ኣብ በረኻታት ብዘይ ደሞዝ ዝቃለሱኻ ዘለዉ እዮም ደሞዝተኛ ሰራዊት ዘለዎ ባንክን ታንክን ናይቲ ሃገር ሒዙ ኮንቶ ኮይኑ ዘሎ ንስኻ ኢኻ እምበርቶም ንፋኖ ሕጂ ደሞዝ ዝቦም ኮይኑ ደሞዝ ዝቦም ሓላፊ ደሎ ኮይኑ ንፋኖ ፋኖ ብናፃ ተወፊዙ ዝቃለስ ዘሎ እዩ ተወፊዙ ዝቃለስ ድማ ግድን እዩ ዝዕወት ምክንያቱ عوض رايو مخصب ناتو عوض رايو صاما ناتو عوض رايو دموز ناتو معناته دموز يلو سراويت نايزي دموز لو تزيت عوتن تقدس يكون بزخونه تاصمدو نعو تعبد دلا زيايا تعبد دلا Spliced Tigrans return to normalcy. Youth from both sides have organized sports activities in Sana'a, Adukhala and Mandafara. These matches became more than games, serving as powerful expressions of unity. Across the 1,000-kilometer Eritrea-Ethiopia border, people-to-people connections have flourished in places like Kershepti, Galaba, Aiga, Merabridge, Adahaki, and Zalambesa. What was once a zone of war transformed into زيتي نعو كعبدو دلي زلو صمدو سلام نايز حزبي معاتاتهم كوينات سلو زخونه اوكي نقتل زعبا باندانات ابز سمو ዓለም አቀፍ የገንዘብ ድርጅት አይኤምኤፍ በአምስተኛው ዙር የብድር ፕሮግራም ግምገማ ላይ ስምምነት ላይ መድረሳቸውና ተጨማሪ የ468 ሚሊዮን ዶላር ብድር ሊለቀቅ መሆኑን በይፋ አውጀዋል። መንግስት ይህን ስምምነት እንደ ትልቅ የዲፕሎማሲና የኢኮኖሚያዊ ስኬት ሊያስመስለው በካቢኔዎቹ በኩል ቢሞክርም በፈገግታ ከተሞላው የዲጂታል ቲያትር በስተጀርባ ያለው እውነታ ግን ለተራው ኢትዮጵያ ሕዝብ እጅግ አስፈሪና ህልውናን የሚፈታተን መርዶ ነው። እየመጣ ያለው ከፍተኛ ጫና ወይንም አይኤምኤፍ ለንቀነ ገንዘብ ክበኩም ይልዎም አለው ገንዘብ 460 ሚሊዮን ከም መበራብ አይ ግዜ ድዩ ሳልሳይ ግዜ ገንዘብ ክውስኸኩም እዩ ክትገብርዎ ዘለኩም ቅድመ ኩነት ግን ኣለኩም ኢልዎም ኣሎ እቲ ቅድመ ኩነት ድማ ነቲ ብልፅግና ሚሊዮናት ክህበዩ ንህዝቢ ድማ ብክሳዱ ስሬኻ ብክሳድካ ውፃእያ ክብሎ እዩ እንታይ እዩ ክገብረሎም ድሮ ነቲ ኩነታት ዝፈልጡ ኣታ ህዝቢ ኢትዮጵያ ኡ ይበል ይብልዎ ኣለዉ IMF loan and agreement the Ethiopian government and the IMF agreed announced an agreement on the 5th مبل حمشاي credit program review
unlocking additional 468 million ስለዚ 468 ሚሊዮን ተወሳኺ ክቦ ተሰማሚዖም ኣለዉ እንታይ ንኽገብር እዩ እቲ ገንዘብ ክቦ ከሎ እዚን ገንዘብ ክንበካ ኢና 1 2 3 4 እዚን ካግበር ኢሎም ኣለዉ ሓንቲ ካብኣተን እንታይ removal of subsidies. The loan condition mandates the immediate elimination of government subsidies on essential goods such as fuel, fertilizer, and basic commodities, which is predicated to cause skyrocketing prices for food and transport. Then 468 ገንዘብ ክንበካ ኢና ሚሊዮን ገንዘብ ክንበካ ኢና ንስኻ ድማ እንታይ ክትገብር ኣለካ ይብልዎ ኣለዉ ድጎማታት ቀልጢፍካ ብቕፅበት ከተልዕሎ ኣለካ ንሱ ድማ ከልዕለየ ኢሉ ፈሪሙ እዩ እዘን ገንዘብ ትወስን ዘሎ እንታይ እንተን ድጎማታት ድማ ኣብ ልዕሊ ነዳዲ ዘሎ ድጎማ ማለት ነቲ ህዝቢ መጠን ብዘሎ ብዝደመወዙ ብዝመጣጠን ንኽገዝእ መንግስቲ ዝገብረሉ ድጋፍ ማለት እዩ ነቲ ደገፍ ካብ ነዳዲ ካብ ድቑዒ ከምኡ ድማ ካብ ቤዚክ ኮሞዲቲስ ኣገዳሲ ናይ ዘይቲ ክኸውን ይኽእል መግቢ ክኸውን ይኽእል ሩዝ ክኸውን ይኽእል ገለ መለ ኣብ ልዕሊኡ መንግስቲ ደገፍ ነቲ ህዝቢ ዝገብሮ ዝነበረ ከልዕሎ እዩ ማለት ድማ ብጥርያ ከም ኣብ ዕዳጋ ዘሎ ነዳዲ ብክንደይ ይገዝኦ ኣሎ ኣምፅኡ በታ ዋጋ ክሸይጥ ክፍትን እዩ እንታይ ፀገም ኣለዎ ዳ ክትብል ኢኻ ወይለከ እንታይ ደሞዝ ከፊልካዮም ኢኻ በቲ ነዳዲ ኣብ ካልእ ዓለም ብዝኽፈል ዘሎ ክትቦም ትኾንካ ደሞዞም ላዕሊ ክኸውን ኣሎ ህዝቢ ኣይክእሎን እዩ እቲ መንግስቲ መዓት ገንዘብ ወሲዱ ግብሪ ወሲዱ ናይ ነዳዲ ናይ ወርቂ ሽያጥ ወሲዱ ናይ ኤርላይንስ ወሲዱ እቲ ገንዘብ ወሲዱ ኣብ ክንዲ ንህዝቢ ዝኸፍሎ እንታይ ገብር ነይሩ ኣብቲ መነባብሮ ድጎማታት ይገብረሎም ንድቑዒ ነቲ ሓረስታይ ድቑዒ ሕስር ብዝበለ ገዚኡ ክነብር ከም ዝኽእል ድኻ ኮይኑ ይነብር ግን ድሓን ንኸውን ነቲ ነዳዲ ድማ መጓዓዝያ ብኣውቶቡስ ንክጓዓዝ ገለመለ ንጓዓዝ ተደየለ ድጎማ እንታሊኻዮ ዋጋ ናይ ነዳዲ ክኸብር እዩ ዋጋ ናይ ትራንስፖርት ድማ ላዕሊ ክኸይድ እዩ ደመወዝተኛ ሰብ ድማ የብሉን ገንዘብ ነቲ ዝቕየር ዘሎ ዋጋታት መነባብሮን ዋጋ ናይ እኽሊ ክኸብር እዩ ዋጋ ናይ ኩሉ ነገር ክኸብር እዩ ድሮ ሕጂ እዚ ከይተገበረ ከሎ ምኽባር ናይ ዋጋታት ከፀልሎም ደሊሎ ተዓዲ ሕጂ ድማ ዝገደደ ሽግር ክመፅኦም ከም ዝኾነ ድቑዒ ክብል ከለኻ 70 ዓመት ህዝቢ ኢትዮጵያ ወይ 60 ዓመት ሓረስታይ ናይ ኢትዮጵያ ክትንከፍ ዝኽእል ማለት እዩ ልዕሊ እውን መሬት ናቶም ኣብ ድቑዒ ዝተመርኮሰ እዩ ሶቲ ናይ ወሽመጥ ሕርሙዝን ፀገምን ኣብ ግምት ኢኻ ብሰንኩ ዋጋ ናይ ነዳዲ ከቢሩ ልናበልና ዝኾነ ድጎማ መንግስቲ ዝገብሮ ድማ ዕለ ኢሎም ኣሎ እዚ ማለት ማለት እዩ ነቲ ህዝቢ ናይ ብሓቂ ከቢድ መድረክ ማለት እዩ መጓዓዝያ ከምኡ ክኸውን እዩ ነዳዲ እንተኸቢሩ መጓዓዝያ ክኸብር እዩ መጓዓዝያ ተኸቢሩ ድማ እታ ኣብ ገጠራት ዝፈሪ መግቢ ናብ ከተማ ንክመፅእ ከቢድ ክኸውን ማለት እዩ እዚ ኸኣ ጥሜትን ሽግርን ስእነትን መሊሱ ከም ዝኸፍእ ይገብሮ ማለት እዩ እዚ ነገራት እዚ ተሓቢእዎ ኣሎ ነቲ ህዝቢ ይንገሮ የለን these are going to be መሊሰን ዘን 468 ሚሊዮን ንሱ ሜይቢ ኮሪዶር ኢሉ በሽቀጥቀጥ ክብለለን ቅድቕኒ ኮንፈረንስ በልኩ ገለ በልኩ ዘብለጭጫ መኻይን ሒዙ ጎደና ክረአዩ ሞቶ ገይሩ ክረአዩ ገለመለ ፕራይቬት ጀት ገዝእ ኸውን እዩ ከምታት ክገብር እዩ ከም ትሪእዎ ዘለኹም እንደን መናብሮ ናይቲ ህዝቢ ድማ ገሓር ነብሳት ክቕየር እዩ ኢንክሪዝ ታክሴሽን ኣታደሲ ኩለን እዘን ሕጂ ክሳብ ሕጂ ዝገለፅክልኩም ጥራይ ስከበቲ እየን ነይረን ተወሳኺ ግን ታክሴሽን ግብሪ ድማ ካብቲ ዝርከቡ ገንዘብ ድማ መልጥጦም ኢሎም ኣለዉ ግብሪ ከዕቢ ኣለዎ እቲ መንግስቲ ግብሪ ብብዝሒ ድጎማታት ኣልዕል ግብሪ ድማ ወስኽ ይብልዎ ኣለዉ ላይቀተሎም ኢትዮጵያውያን እያ እዚኣ ቃል ብቓል እየ ዝነገረኩም ዘሎ that's why IMF ኩሉ ግዜ ሓንቲ እግርኻ ተቆሪፅካ ሕክምና ምስ ከድካዮም ነቲ ዊልቸር መንቀሳቐሲ ክቡኻ ከሎ ነታ ካልኣይቲ እግርኻ ቆሪፆም ይወስድዋ መጀመርያ ዝበሃል ብከምዚ እዩ ስለዚ increase taxation the agreement requires aggressive ብርቱዕ ዝኾነ domestic revenue mobilization forcing the government to raise taxes across multiple sectors heavily impacting small businesses and everyday consumers ስለምንታይ ግን IMF ነቲ መንግስቲ ታክስስ ናቱ ኣበርቲዑ ንኽረክብ ይገብሮ ኣሎ ምክንያቱ ገንዘብ ክእክብ እሞ ነቲ ዕዳ ወለድ ንክኸፍል ሓደ ካልኣይ ነቶም ስሞል ቢዝነስስ ፀቕጢ ምስ ገበርካ ኣሎም ኣውት ኦፍ ቢዝነስ ክኾኑ እዮም ነቶም ናይ ትካላት ግብሪ ምስ ኣብዛሕካሎም እንታይ ገብሩ እዮም ነቲ ቦታ ክገጥፍዎ እዮም ንመን ክገጥፍዎ እዮም ነቶም ሚልዮነራት that's how you do it ነቶም ሃብታማት ኢንቨስተራት ቦታ ይገጥፍሎም ቦታ ገዲፎም ካብቲ ከተማ ክወፁ እዮም ሃብታማት ድማ መፅኦም ነቲ ቦታ ይሕዝዎ ማለት እዩ ድሕሪኡ ተዓዲ ብውሑዳት ኦሊጋርኪ ውሑዳት ሃብታማትን ማልቲ ቢልዮነራትን ሚልዮነራትን ይቆፃፀርዎ ተዓዲ IMF ድማ ናይ ሃብቶም ሃብታማት ንድኻታት ኣሊኻ ንሃብታማት ቦታ ምፍጣር ዝጥቀምሉ ሲስተም እዩ ቁጠባ ሕማቕ ስለ ዘሎ ድማ ብሕስር ዝበለ ዋጋ እዮም ዝገዝእዎ እትያቱ ስለዚ ኣገን ከመይ ገይሮም ኣብ ከምዚ ኩነታት ሃገር እናተቐፀለት ከላ ኢንቨስት ዝገብሩ እቶም ከምዚ ዝገብሩ እንድሕር ኢሎምኩም ወል ኣብዪ ኣሕመድ ንዓታቶም ሓደ ንእሽተይ ካርዲ እዩ ኣብዪ ኣሕመድ ምስ ተኣለየ እቲ ካልእ ዝመፅእ እውን ኣብ ኢዶም ይክኸውን ስለዚ ከማን ኣይኮኑ ከም ግለሰባት ኣይኮኑ ዝሓዝቡ ሰብ ልዕሊ መንግስቲ እዮም ዝሰጡ
መንግስቲ ዝመጽእ ብሕጅውን ብጀካ ንኽነብር ኣይክእልኒ ዝብል እምነት ኣሎ ስለዚህ that's why ቶም ምስቲ IMF ተሰርሑ ዝበለፀ ነገር እዩ ዝረኣዮም እቲ መንግስቲ ሕማቕ ኣሎ ዲ ገለ መለ ዘገድሶም ኣይኮኑ ኮይኑ እውን ክጥምቱ ይኽእሉ እዮም So increased taxation ሳልሳይ tighter monetary policy ተወሳኺ ድማ tighter monetary policy ዝኻ interest rate ካ ክበዝሕ እዩ ኣለከ ኣታዚያቶም ዝሓዳፊቶም ከጥፍዎም እዮም ደልዮም መስለኒ Restrictions will be placed on credit availability and the printing of new banknotes, a move expected to slow down general business and commercial activities. ስለዚ ምናልባት ነቲ ህዝቢ ከታልልሉ ዝኾነ ገንዘብ ፕሪንት ከይገብር ኢንትረስት ሬት ከየጉድል ገለ ድማ ነቲ ሞኔታሪ ፖሊሲ ድማ ቅርጡ ዝኾነ ሓያል ዝኾነ ለውጢ ክትገብር የብልካ ማለት እዩ መተንፈሲ ዝበሃል የለን ከምኡ ድማ economic strain on the public. The speaker argues that the burden of the loan repayment falls entirely on the poor and the working class, leading to severe economic hardships, the closure of legitimate business, and widespread public despair. ስለዚ ብሓፈሻ እቲ ዝበፅሐ ገንዘብ ነቲ ወለድ ናይቲ ዝመፅእ ዘሎ ዕዳ መኽፈሊ ካበይ ከተምፅአለካ እዮም ዝብልዎ ዘሎ ካብ ግብሪ ካብ መን ካብቶም ሰራሕተኛታትን ካብቶም ንኣሽቱ ትካላትን እቶም መልቲ ቢልዮነርስ ኩሉ ግዜ ታክስ ሉፕ ሆልስ ይፍጠረሎም እዩ ንሓታቶም ንኣብነት ኢትዮጵያ ቅድሚ 2 ወርሒ ቢለ ቪድዮ ገይረልኩም ነይረ እንታይ ይብሉ ነይሮም ኢንቨስት ግበሩ ናይ 5 ዓመት ግብሪ ከም ዘይትኸፍሉ ክንገብረኩም ኢና ይብሉ ነይሮም እንታይ ማለት እዚ ነቶም ሚልዮነራት ዝመፁ ዘለው ን5-6 ዓመት ግብሪ ክኸፍሉ ይኮኑ this is how you play ቶም ሃብታማት ታክስ ኣይከፍሉን እዮም ኢንቨስት ክንገብር ኢና ማኒፋክቸሪንግ ከነጣጣቱ ኢና ብላብላ ኢሎም መብፃዕታት ይእተወሎም they don't pay taxes መን እዩ ዝኸፍሎ ታክስ እቶም ሰራሕተኛታት ናይቲ ትካል ዝኾኑ ለዓቅሞም ታክስ ይኸፍሉ ማለት እዩ ሲስተም is rigged ክብልዎ ከሎ ከምዚ call to action so anyway እቲ መንግስቲ ነዚ ገንዘብ ነዘን ገንዘብ ክረክብ ክብል ክንዲ ምንታይ ሓደጋ ክፈጥረሎም ከም ዝኾነ ኢና ንሰምዕ ዘለና it's very very sad ጎኒ ናይቲ ዝበሃል ዘሎ ድማ To understand the ongoing human catastrophe in Ethiopia, a global audience must first discard the carefully manicured press releases coming out of its capital and look directly at the mechanics of state power. What is occurring in East Africa's most populous nation is not a spontaneous eruption. ከም ትሪእዎ ዘለኹም እታ ኢትዮጵያ ደምን ስቃይን ሽግርን ስቃይን ጥራይ ዝሓዘት ሃገር እያ ኮይና ዘላ እዮም ዝብሉ ዘለዉ ኢትዮጵያን እዮም ባሎም ከም ዝብሉ ዘለዉ ስለዚ እቲ ኣብዪ ኣሕመድ ኣብ ኣዲስ ኣበባ ኣብ ገለ ኮሪዶታት ገይሩ ዘብለጭልጭ ልቺ ሰብ ኣብ ገዝኡ ልቺ ዘይብሉ ከሎ ንጎም ምሸትን ተወሊዒ ዝውዕል ልቺ ገይሩ ዘብል ዘሎ ከም ትሪእዎ ዘለኹም ፀሓይ ዘለዎ እዩ ቁሩብ ዝሓስብ ነይሩ ተዝኸውን ሶላር ከማን ምገበሮ እዮም ዝብሉ ግን ምሕሳብ ስለዘየለ ዝርከብ ኤሌክትሪክ ኣብ ክንድን ህዝቢ ኣብ ጎደናታት ተወሊዒ ይውዕል ኣሎ ኢሎሞ ተዋሓደ ሶላር ተትገብሮ ከማን ካብቲ ሶላር ወሲዱ ከማን ኤነርጂ ሳይጥፍን የክብል ይኽእል ብሓፈሻ ግን ኩሉ ኣካይዱ ምድኻብ ገምዘየተወ ንሃብታም ኣብ ጥራይ መዓኮርካ ሃብታም ክትከውን መፍታን ዝመስል ይልክዕ ከምዚ ኣብ ገለገለ ትሪእዎ እንዲኹም ብፍላይ ኣብ ኢትዮጵያ ይርአዩ እዚ እቲ ኣዲስ ኣበባ ገለ ኣነ ዝረኣኽቦ ካብቲ ሜይን ስትሪት ገለ ውፅእ ምስ በልካ ውሽጢ ምሳተኻ መዓት ናይ ጭቃ ገዛውቲ እዩ ዘሎ መዓት ናይ ጭቃ ከምዚ ድፍድፍ ዝኾነ ጭቃ መዓት ገዛውቲ ነይሩ ቀደም ሕጂ ኣይደኖ ሕጂ ኣብኡ እቲ ገዛውቲ ክትሪኦ ከለኻ ጭቃ እዩ በቃ ምሻለካ ከመይ ገይር ሰብ ይነብር ኣብ ውሽጢ ግን ሳሎናትን ቲቪን ዲሽን ገለን ኣለዎ this is also misplaced priorities ይበሃል ኣነ ናተይ ተመክሮ ክነግረኩም ኣብ ዓዲ ብሌን ወላ ዓዲ ትግርኛ እንተኸይድካ ብኤርትራ ብፍላይ ኣብ 200 ከባቢ ኣብ ዓዲ ንኣብነት ፍረዳርብ ዝበሃል ዓዲ እንድሕር ከይድካ ብዙሕ ሰብ መረባዕ ኣለዎ እቲ መረባዕ ንብረት የብሉን ኣብ ገዛ ወይ ሳሎናትን ክረደንሳን ውሑድ እዩ ዘለዎ መረባዕ ክሰርዕ እዩ ዝህንደ ኤርትራዊ ኣግዱ ኣፀቢቑ መረብዑ ኣፀቢቑ ህድሙ ኣፀቢቑ ካልእ ገዛ ክሰርሕ እምበር ኣብ ውሽጢ ገዛ ዝኣቱ ንብረት ኣይግደሰሉን ትፈልጡ ዶ ኤርትራውያን ብጀካ ኣብ ከተማ ዝቕመጥ ብጀካቶም ኣብ ከተማ ዝቕመጡ ሓደ ኣብ ገጠራ ዝቕመጥ ሰብ ኣብቲ ገዛ ዝኣቱ ንብረት ዘብለጭልጭ ብዙሕ ከምዘየገድሶ ንድኻ ይቀየረ መረባዕ ከም ዝሰርሕ ብኤርትራ ህዝቢ ነዚ እቶም ኣብ ገጠር ዘለዎ ሰብ ጥራይ ክፈልጥዎ ዝኽእሉ because let me tell you this Eritreans understand the difference between asset and liability ኣብ ፋይናንስ ኣነ ኣብዚ ቪድዮ ቅድሚ 6 ዓመት ክጅምር ከለኹ ትምህርቲ ናይ ፋይናንስ ኣብ ነይረ ስታክ ማርኬት ትምህርቲ ኣለኒ እንታይ ዝብል መጀመርያ ኣብ መንጎ ኣሰትን ላያቢሊቲን ዘሎ ፍልልይ ክርዳእኩም ኣሎ እንታይ ማለት እዩ ኣሰት ማለት ኣብ ፋይናንስ ማለት እዩ ዝኾነ ነገር ገንዘብ ዘምፃልካ ንጎ ሸጥካዮ ዋጋ ዘምፃልካ ነገር ተኮይኑ ኣሰት እዩ ላያቢሊቲ ድማ ክሳራ ዘምፃልካ ማለት እዩ ካብ ጅባኻ ገንዘብ ትወስድ ፎር ኤግዛምፕል ናይ 700 ቦርሳ እንተገዚኣ ሓንቲ ጓል ገንዘብ ኣይተምፃኣላና እታ ቦርሳ ተዲሁን ሎ ከማ ወይ እውን ናይ 200 ቦርሳ እንተገዚኣ ገንዘብ ኣይተምፃኣላና ናይ 200 ወርቂ እንተገዚኣ ግን 200 ወርቂ ናይቲ 200 ተዓቂብላ ኣሎ ምስ ግዜ ድማ ሸይጣቶ ከተማልሶ ትኽእል እያ እቲ ቦርሳ ላያቢሊቲ ክሳራ እዩ እቲ ወርቂ
ኣሰትዩ ብሕፅር ዝበለ ክነግረኩም ማለት እዩ ኣብ ኤርትራ ድማ ገንዘብ ክረኽቡ ከለዉ ገዛ እዮም ዝሰርሑ ገንዘብ ክረኽቡ ከለዉ በጊዕ እዮም ዝገዙ ገንዘብ ክረኽቡ ከለዉ ላም እዮም ዝገዙ በጊዕ እዮም ዝገዙ ጤል እዮም ዝገዙ ደርሆ እዮም ዝገዙ because they know እቲ እታ በጊዕ ክትወልድ እያ እታ ላም ክትወልድ እያ እቲ ገዛ እናኸበረ ይክኸይ ክካረ ይኽእል እዩ ገለ ክኸውን ይኽእል እዩ እቲ ህዝብና ኣብ ገጠር ዘሎ they really understand 6 ክዳን 7 ክዳን ኣይገዝኡን እዮም ዝሓወላ ሕጂ ምስ ጀመረ እዚ ክዳውንቲ ክድርደር ጀሚሩ ኣብ ገጠር ዘሎ ህዝቢ ክዳን ኣይብዝሕን እዩ ምክንያቱ ክዳን layability እዩ ካብ ኣርስቲ ውፅአኩም ኣለኹ እቲ ልቦና ናይ ህዝብና ጽቡቅ ጌር ክርዳዕኩም ክኽእል ኣለዎ I really want to explain this ኣብቲ ህዝብና ዘሎ ስእልካ ክርእየኩም እቲ ህዝብና እቲ ኣብ ገጠራት ዘሎ ህዝብና ናይ ብሓቂ ነቲ ፋይናንስ ብልክዕ ዝርድኦም ስለ ዝርድኦም ድማ ጽቡቅ ጌሮም እዮም ዘተግብርዎ ነይሮም ስለዚ ሓንቲ እናሓዋሩን ክነግረኩም ዘሊ ህዝቢ ኤርትራ ከይተማሃሮ ምሁር ክብሉ ከለዉ ይፈልጡ እዮም ኣብ ዘብለጭልጭ ገንዘብ ኣየጥፍኡን እዮም ከምኡ እንተዘይከውንሲ ኣብ ገጠር ዝውለት ንሰበይትኻ ወርቂ ትገዝማ ካበይ መፂኡ ተሓሰብ ወርቂ ትገዝማ ንሰበይትኻ ዝብሉ እቲ ወርቂ ዋጉኡ እናወሰኸ ከም ዝኸይ ስለ ዝፈልጡ ዝነበሩ ካብቲ ኩሉ ነገር ኣብ ዓለም ዘሎ ወርቂ ጥራይ ግዛኣላ እዩ ስለዚ ለባማ ተወሪድ እዚ ጥንታዊ ልቦና እዩ ግን እቲ ልቦና ሎሚ ሰብ ኣይፈልጦን እዩ ትሽዑ ዝነበረ ሎሚ ኣብ ደገ ረይዎም ሰባት ክንደይ ሰባት ኣለዉ ገንዘቦም ኣብ ዘይኮን ጥራይ ዘጥፍዎ ኣሰት ዝበሃል የብሎምን ዝኾነ ኣሰት የብሎምን 26 ስረ ዘለዎ 12 ጫማታት ዘለዎ መኪና ክቡር ዝዝውር ቴሌፎን ክቡር ሒዙ ዝኸይድ ኔትፍሊክስን ገለመለ መዓድ መጋየፂ ዝገብር ቬኬሽን ዝኸይድ ቬኬሽን ኣሰት ኣይኮነን ላያቢሊቲ ክሳራ እዩ ቬኬሽን ስለዚ እንታይ ማለት እዩ ህዝብና ብለባሙ ዝፈልጦ ዝነበረ ዝጠፎ እዩ ገንዘብ ክዋህልል ዝኽእል እዚ ነገር እዚ ካብ ረሃልኩም ኢለ ብሓፈሻ ናብታ ርእሲ ክምለስ እቲ ብልፅግና ዝበሃል ነቲ ሃገር ክሳዕ ክንደይ ድርቁስቁስ ኣቢልዋ ከም ዘሎን ክንምንታይ ካብ ሎሚ ንፅባሕ ንዑ ዘዋፅኦ ጥራይ እናገበረ ነቲ ሃገር ሓደጋ ኣውሪድዋ ኣሎ እዚኣ ጥራይ ክብለኩም ደልየ ሶሪ ነቲ ኣመና ክንዝንጥሎም ስለ ዘለና ኣይኮነን መምሃሮ ስለ ዝኾነ እዩ ክንመሃረሉ ስለ ዘለና እዩ ንዑ ንዓቢ ብፍሉይ ስለ ፀላእናዮ ወይ እውን ንዑ ክነዳኽም ስለ ዝበልና ዘይኮነስ you really need to understand እቲ ትገብሮ ኢንቨስትመንት እሲ ኣሰዲ ዋላ ላያቢሊቲ ክርዳእካ ክኽእል ኣለዎ ንምባል እየ ኣምፂናዮ ሰሚዕና የዘለና ዜና መብዛሕትኩም ሰሚዕኩም ትኾኑ ኢኹም ዝብል እምነት ኣለኒ ገለገለ ኢኹም ሰማዕኩም እንትኾነ ግን ኣብ ከባቢ ሸራሮ መንግስቲ ኣብይ ኣሕመድ ፋሽስታዊ መንግስቲ ኣብይ ኣሕመድ ናይ ድሮን ደብዳቤ ፈፂሙ ኣሎ ብኡ መሰረት መንግስቲ ትግራይ እውን ንዕኡ ዝምልከት ዕላው ዝኾነ መግለፂ ኣውፂኡ ኣሎ ቀልጢፉ እዩ ኣውፂእዎ ንሱ ክንሪኦ ኢና ኩልኩም ከም ትዝክርዎ ኣብ ዝሓለፈ መደባት ትግራይ ኦንላይን ኣብዚ ሰሙን እዚ ብደንብ ጌርና እናተዘራርብናሉ ዝቐነና ጉዳይ እዩ ክገርመና ኣይኽእልን ዘይተፅበየናዮ ነገር እዩ ክንብል ኣይንኽእልን እታ መረፃ ናይ ሓሶት መረፃ ምስ ተወድአት ሓደ ብሓደ ብቅደም ሰዓብ ቀዳማይ እዙ ክገብር እዩ ካልኣይ እዙ ክገብር ኢልና ኣብዚ ተዘራሪብናሉ ተማየጥነሉ ነይርና ኢና ብድሮናት ብነፈርቲ ደብዳብ ክድብድብ እዩ መራሕቲ ክቅንፅል ክፍትን እዩ ላዕሎት ኣዘዝቲ ሰራዊትን ላዕሎት ኣመራርሓ ፖለቲካን ክቅንፅል ክፍትን እዩ ካልኦት ክገብሮም ዝኽእል ጉዳኣታት ከብፅሑ ዝኽእሉ ነገራት ክገብር እዩ ኢልና ኣብዚ ትዝክርዎ ንሑ ኮይንኩም ዘክርዎ ኣስምሩሩ ኢልና ነርና እታ መረፃ ናይ ሓሶት መረፃ ተወዲኣ ልክዕ ከምታ ዝበልና እያ ድማ ካብ ሸራሮ ውፅእ ኢሎም ዝርከብ ክልተ ቦታታት ከቢድ ናይ ድሮን ደብዳብ ተፈፂሙ ኣብ ልዕሊ ሰብን ኣብ ልዕሊ ንብረትን ጉድኣት በፂሑ ኣሎ እቲ ብመንግስቲ ትግራይ ወፂኡ ዘሎ መግለፂ ከም በልኩም እየ ክቕፅል እዩ ክኸውን ካብ ብሄራዊ ክልላዊ መንግስቲ ትግራይ ዝተዋሃበ እዋናዊ መግለፂ ስርዓት ብልፅግና ሕዚ እውን ኣብ ትግራይ ደብዳብ ድሮን ብምክያድ ኣብ ልዕሊ ህይወትን ንብረትን ጉድኣት ኣብፂሑ ኣሎ ስርዓት ብልፅግና ህዝቢ ትግራይ ንምጥፋእ ጀኖሳይድ ኣውጆ ኣብ ልዕሊ ብሚልዮናት ዝቁፀሩ ህዝቢ ሞት ምጉዳድ ኣካል ስደት ምፍንቃል ማሕበረ ኢኮኖሚያዊ ዕንወት ወዘተ ምፍፃሙ ከየዕገቦ ኣብ ቅድመ ማሕበረሰብ ዓለም ዝፈረመ ስምምዕ ፕሪቶርያ ብምፍራስ ብኩናት ንዘይዛዘሞ ዕላምኡ ኣጠናኺሩ ብምቕፃል ትግራይን ህዝባን ንምንብርካኽ ኩሉ ዓይነት ገፍዕን በደልን ክፍፅም ፀኒ ህዝቢ ትግራይ እንተዘየጥፋእሁ ኣይድቅስን ኢሉ ኩሉ ዓይነት ግፍዕታት ዝፍፅም ዘሎ ስርዓት ብልፅግና ናብ ሎሚ ኣብ ዘወግሕ ከም ትሪእዎ ዘለኹም ህወሓት ነቲ ኩነታት ንማሕበረሰብ ዓለም ካብ ምሕባር ዓዲው ዓለና ኣሎስ ናይ ድሮን መጥቃዕቲ ጥራይ ግን ኣይኮነን ትፀገብ ናቶም
ተሰሚዕ ኣሎ መከላከያ ሰራዊት ብኩላ አንፈት ናብ ትግራይ ይጽጋዕ ከም ዘሎ ተፈሊጡ ኣሎ መንግስቲ ብልጽግና ክሳብ እዋን መረፃ ዝምታ መሪጽ ዝነበረ ሕጂ ድማኒ ኩሉ ሓይሉ ዝበሃል ሎጂስቲክስ ኣጽዋርስ ከምኡውን ሓይሊ ሰው ብኩላ አንፈት ናብ ትግራይ የጸግዕ ኣሎ ከም ኣብነት ብዓዲ ጎሹ ማይተመን ብቆቦ ራያ ከምኡውን ብዓፋር ብሸኸት ኩሉ ዝበሃል ሓይሉ እንዳጸግዐ ይርከብ እዚ ድማ ክሳብ መረፃ ዝምታ መሪፁ ዝነበረ መንግስቲ ብልጽግና ሕዚ ዳግም ጦርነት ኣብ ትግራይ ዝሓሰቦ ንምፍጻም ኩሉ ሓይሉ ዝበሃል ናብ ትግራይ የጸግዕ ኣሎ محز እውን ሕርያ ህዝቢ ትግራይ ሰላም እዩ ዳግም ጦርነት አይደለም ያ ጋዜጠኞች እንዲሁም ተወካዮች ትግራይን በአስቸኳይ ለቀው እንዲወጡ እንደተነገራቸው ተሰማ። ለዓለም አቀፍ ተወካዮቹም ሆነ ለጋዜጠኞቹ እየተነገራቸው በትግራይ በዛሬው ዕለት የድሮን ጥቃት በመፈጸሙ ዳግም ጦርነት ሊቀሰቀስ ይችላል በሚል ፍራቻ ነው። በሌላ በኩል ህወሓት ጥቃቱን በተመለከተ ማምሻውን መግለጫ ሰጥቷል። ሉዓላዊነታችን ተጥሷል፣ ፌደራል መንግስቱ ከምትሪ ወደለሁም ናብ ትግራይ ገጹ ትናይ ኩናት ቋንቋ ናይ ኩናት መደረ ወይ ናይ ኩናት ጎስጓሳት እናጻቀን ናበርትዐን ይኸይድ ስለዘሎ ይስተር ይዘብል ይስተር ይኻትብል ኣብዚ እውን አንደርጋቸው ጽገ ጽብቅ ዝበለ ዘረባ ሂብ ነይራቡ አይተነዋል እኮ ቲፒኤልኤፍ ለብቻው ደብረ ሲና ድረስ የደረሰበት ሁኔታ ነው። የአብይ አህመድ ሰራዊት ዛሬ ምን ይመስላል? ምን አይነት አዋጊዎችና ምን አይነት ተዋጊዎች አሉት? ወታደራዊ የሆነ ተወሰኑ ነገሮችን ግምት ውስጥ አስገብተን ይሄ ሰራዊት በዚህ ደረጃ ተሰባስቦ የሚመጣበትን በምሬትና በቁጣ የሚመጣበትን ከፍተኛ የህዝብ ድጋፍ ይዞ የሚመጣበትን ወታደራዊ ኃይል ማስቆም አይችልም። ይሄ ወታደራዊ ኃይል ከፍተኛ የሆኑ ምቶች በተለያየ ቦታ ላይ በሚያሳርፍበት ሰዓት ላይ ያ ከም ትሪእዎ ዘለኹም አንደርጋቸው ጽጌ አብይ አህመድ ቅድሚ ሕጂ እንታይ ዓይነት አቃውማ ነይርዎ ህወሓት ንበይኑ ጥራይ ምስ ኩሎም ደገፍና ሃለዎ ፋኖ ኤርትራ ኩሉኒ ብልጽግናና እና ደገፈቶ ከላ እውን እኮ ክሳብ ደብረ ሲና በፂሖም ከም ዝነበሩ ዝከር ኮይኑ ካብን ነጀው ሞራል ናይ ሰራዊቱ እንታይ ይመስል ተዋጋእ ሰራዊቱን ኣዋጋእቱ ሰራዊት ናቱን እንታይ ዓይነት አቃውማን እንታይ ዓይነት ቁመናን ኣለዎም ስለዚ ኩሉ ነገር እና አንበብካ እንድሕር ኸድካ ዘጋጥሞ ዘሎ ከቢድ ክኸውን ከም ዝኽእል ዝነግር ዘሎ ንብልጽግና ከቢድ ብድሆ ይመጽእ ከም ዘሎ ንሱ ይኮነን ከፍርህ ዝኽእል ኣብዚ እዋን እዚ ብቐሊሉ ነቲ ስርዓት ንምፍንቃሉ ብፍላይ እቲ ዝበሃል ዘሎ ሓድነት ተረጋጊፁ ቀልጢፉ ዓነውነው ክብል ዝኽእል ስርዓት ከም ዘሎ እዮም ዝነግሩ ዘለው ቀንዲ ድማ ብፍላይ እዚ ናይ ኣብ ልዕሊ ህወሓት ተካይዶ ዘሎ ዝበሃል ዘሎ መጥቃዕቲ ብዘይቃል ዓለም ሓደ ካብቲ ሓደጋ ክፈጥር ዝኽእል ንሱ እዩ የስ ባዕሉ ነቲ ስጉምቲ ይወስድ ምህላው ድሮናት ተራ የብለንን ዝኾነ ለውጢ ከምፂ ኣይከላን ገለ መለ ዝብለካ የለን ግን እዚ ዝበሃል ዘሎ ሓቂ እንድሕር ኮይኑ ብወቅዒ ውግእ ኣውጅ ከም ዘሎ ምርዳእ የደሊ ምክንያቱ ከምዚ ዓይነት መጥቃዕቲ ክገብረልካ ከሎ ስቂልካ ክትሪኦ እንተጀሚርካ ብማዕዶ ማዕዶ ከዳኸመካ ከም ዝኽእል ምፍላጥ ከድሊ እዩ ስለዚ እቲ ህወሓት ንክንዚ ዓይነት ንክፃወር ዓቕሚ ኣለዎ ድዩ ንነዊሕ እዋን ከምዚ መኪቱ ክኸይድ ወይ እውን ንሱ እንታይ ክገብር ይፍትን ማለት እዩ እንታይ ዓይነት እሞኻ ፍርቂ ለይቲ ዝተፈፀመ ማለት እዚ እቲ ስለያዊ ውሽጣዊ ስለ ኣብ ውሽጢ ትግራይ ዘለዎ ስለያዊ ዓቕሚ ናይቲ ብልጽግና እውን ቀሊል ከም ዘይኮነ እዚ ኣገዳሲ እዩ So I think ኣብ ዝቕፅል ብዙሕ ነገር ክንርኢ ከም ንኽእል ብዙሕ ሕማቕ እውን ክንርኢ ከም ንኽእል ገምጋም ኣለና ንክሪኦ ከለኹ this is not going to be just ብቐሊል ዝበለ ክስገር ዝኽእል ጉዳይ ኮይኑ ይስማዓኒ ንሽተይ እስከ ካብቲ ፖለቲካ ናይቲ ምርጫ ዝብልዎ ዘለኹ ንስማዕ podcast when I heard you said a decision is due to happen whether or not we will be participating in the election. Now, Mr. It's my understanding that you wanted to continue engaging in some form, both as EPRP and as a coalition, up to the election date, fully knowing that this election is not going to be the election that Ethiopia deserves to get. I want to know, Mr. What led you to participate in the election after having been saying that this election is not worth having, that, you know, it's not going to be free and fair. But ultimately, both the coalition and the EPRP ታይላት ሓተላ ነቶም ምርጫታት ብፍላይ ቶም ፓርቲታት ብዙሓት ፓርቲታት ኣብቲ ምርጫ ምስ ብልጽግና ተሳቲፎም ዝነበሩ እቲ ምርጫ ፍትሓዊ ከም ዘይኮነ ወይ እውን ንኩላቶም ማዕረ ዘሳትፍ ከም ዘይኮነ እናፈለጥኩም እንታይ ክትገብሩ ተሳተፉ ነይርኩም ምክንያቱ እቲ ውፅኢቱ ትፈልጥዎ ነይርኩም ንዓኹም ዝምቻ ኣይኮነን ከም ትሰዓሩ ድማ ፍሉጥ እዩ ነይሩ ስለዚ ንዑ እናፈለጥኩም እንታይ ክትገብሩ ኣብቲ ምርጫ ተሳቲፍኩም ትብለላ ኣገዳሲ ሕቶያ ያስከቶም ተሳተፉ ፓርቲታት እውን ሓደ ካብቲ ንኣቢ ተወዳዲሮሞ ስለ ዝበሃሉ ዘለዎ ክሬዲቢሊቲ ቦሞ ኣለዉ ክትብል ትኽእል ኢኻ ብገለ
As EPRP, we presented the matter to our central committee of 55 people. And except for 7 people, the other said we have to be engaging in the process and as well as in the election day in order to, show whoever concerned about what really is happening and in order to, نحن ابتناتنا كوميتي نتي قدايتي امرجا مستافنا ترجم على وجيلنا قداينا ابتي كوميتاناتنا 50 ديو አባላት ዘሎ አቅሪብና አሞዳታ ግን توسانه كنساتف لنا ولا قنو عيقون ولا قله كاوشتي نغبرت ጉዳይ ካብ ንግለል ኢልና ወሲና ይብሎ ብዝኾነ እዚ እውን ሓደ ካብቲ ዳይናሚክ ሳብቲ ውሽጥ ናይቲ ኩነታት ዘጋጥም ዘሎ እዩ ብኩሉ ክትሪዮ ከለኻ እዚ ጉዳይ ናይ ከባቢና ናይ በሐቂ አተሐሳሳቢዩ ከመኤርትራውያን ድማ ንዓና በብዙሕ መንገዲ ክጸልወና ዝኽእል እዩ so much about the troubles around the world ቲ ከባቢ ብዙሕ ጸገማት ኣለዎ we know that ግን ንኹሉ ጸገም ከዓ ክንፈትሖ ይንኽእል ኢና Now, I'm going to Naphtali Zena Asgar Kablokum. Let's listen to this one. أبكر من مساري قطمات وانج أفريقيا أكلت تشعر سران شوعتن نهاجر إسواتيني أبكلت أجري رتيعنا مساري محلفة زفلت يوم إذا هاجراويت كانتا أمدب مس هاجراوين كانتا دو أفريقيا جينين ينقاريت هاجر كينيا تدل على لالام أبز مدب ينقاريت هاجر كينيا بقطتا نبتود در تحلف كمخانا متن زترفا سلست هاجراوين كانتا مالت دو أفريقيا كينيا جينين نحن تقطات رأين كودا درام نحفش أو كنزات قرص أجري إيرتران نتي أورحت مس هاجراويت كانتا قرص أجري إيرترا Okay. Good. كاب نرويج مت. أبو أسلو يغمت. قانتي أجرور تبحل. أب سالساي division مالتيو. أب نرويج أسلو. Left wings أوتي. Number 10, number 8. Technical لزخونكو أب زخونة كتاتي غلي. My name is Fahmi Ibrahim. I was born and raised in the U.S. I'm currently playing for Maharlika FC in the first division of the Philippines. Left wing and striker and right wing. Along the top 3, I can play all of them. So my name is Matteo Borsoi. I come from Italy. I play there in Pineto Calcio. Is Serie C, the 3rd division in Italy. And I'm a left back, so defensive and wide midfield. My name is Abdul Hamid Adam Mohammed. I was born and raised in Qaran, moved to Dubai. Spent my teenage years in Dubai, then moved to Spain and Barcelona to pursue football and my education. And I'm 21 years of age. I play as a center mid or a center attacking mid, and I play in the Catalonia region in Barcelona. So it is Quatracat. The team name is Barcelona City FC. My name is Jonathan Sultan. كم تريوم زلهم واه تذكر بقى بستارس مليا كم تريوم زلهم كاب نرويج زحوا زودنا كاب أمريكا of course. And then كاب ماتيو كاب تلياني حنتك زي present غير الكوميرة and then we have ودخرن كاب دبي كم نماب كاتالونيا ببرشلونة كتصاوت مالتيو بورتيلنا هجراويت كانتانا دما كاب أستراليا يو and it's beautiful كاب كل جنت هزتعمل زرباك اسمعكم أبزي سبورتاوي ديسيبلين كله الله ديسيبلين كا غزا سلا جمر ديسيبلين تلكا بو منصركا علامه رأن كله كا خيلالو مخنيات حدا غزي كدونغي وي كقلطف خل تعدلات كترخبو ግን نتعدلات ني شي ترخبا كمي غيركا برحبها توعلاسي كتحسب كتخيل عليك كل جه تعدل تقاطمكاسي ቅድሚ ትዕድል ንኽተጋጥመካ ዝኾነ ዓይነት ውድድር ሲ ኣብ ውሽጢ ትገብሮ ምንቅስቓሳት ኣዝዩ ወሳኒ ንዓኻ እዩ ኣሰልጠንትኻ ዝህቡኻ ሓለፍትኻ ዝህቡኻ ተወሳኺ ናትካ ትሬኒንግ እንዳሰራሕካ ነቲ ስፖርት ሲ ከም ሓደ ደረጃ ኣብ ዝለዓለ ደረጃ ንኽበፅሑ ካብዚ ማለት ቀሊል ነገር እዩ ተረዲኻ ኣነ ጥራይ ዘይኮንኩ ሲ ካብዚ በፅሕ ካብዚ ጀሚርካስ ክሳብ ዝለዓለ ንኤውሮፓ ክትኸይድ ሲ ቀሊል እዩ ምክንያቱ ኣነ ኩሉ ነገር ስቴባ ስለ ዝበፅሕኮ ገና ካብ ሕጂ ብዙሕ ነገር ስለ ዝፅበየኒ እሶም ሲ እዚ ነገራት በፂሖም ልዕሊ ይኽብሉ ከም ዝኽእሉስ ክኣምኑ ክኽእሉሎም ዕላማን ራእን ክህልዎም ክኽእል ኣለዎም ስሞምን ስም ሃገርን ንኸፀውዖም ቀሊል ከም ዘይኮነ ዕላማን ራእን ስራሕን ኣበርቲዕኻ ናይ ምስራሕ ሞራልን ወንን ኣብ ሓንጎሎም ክህሉ ክእል ኣለዎም ዝኾነ ዓይነት ታሪኽ ንኽገድፉ መጀመርታ ካብ ገዛኻ ስለ ዝጅምር ብዲሲፕሊን ብዕላማ መቸም ንዓሉ ስሌማን ዘረባ የብልናን እንዲና ኣብዛ ኤውሮፓ ክንሪዮ ድማ ደስ ይብለና ሜቢ ኣብ ግብፂ እንዲ ዝፃወት መሐመድ ሳላ ትፈልጥዎ እንዲኹም ዝናይ ሊቨርፑል ግብፃዊ ሊቨርፑል ዝነበረ ኣሎ ድየለን ሕጂ እኳ ትፈልጦ የብለይን
مجمريا نعونا بيروبا دمصوتو كلب بازل يا تبحال ناي سويس انا زغمت الله كتما يمسياتو مسا كلتا 3 عامد يتصاوي تابزي من الباتنا على سليمان كاي يمصولنا كنا ايدنو من يفلت إليه كاب كبسوس يمصون يروم كافريكا يمصون سو ناي سويس كانت تندا دمصوس دسم بلن نيرو كالوت كاب عبيد تغيدو دماغرم I have no problem بيروبا كنريو كندلينا because ኢትዮጵያ ከይዱ ኢትዮጵያ ዶሚኔት ጌርዋ ንግብጽ ከይዱ ጽቡቅ ዝኾነ ደረጃ በጽሕሎ ኔክስት ስቴፕ ናብ ኤሮፓ እያ ኤንድ አለ ሱሌማን ናብ ኤሮፓ እንትመፅኡ ዳርጋታ እቶም ተፃወቲ ብምሉኦም ኣብ ኤሮፓ ስለ ዘለዎ ትሬኒንግ ናቶም እውን ኣብ ኤሮፓ ክኸውን ይኽእል እዩ ዝብል እምነት ኣለና ምስ ግዜ ምክንያቱ ዳርጋ መብዛሕትኦም ኣብ ኤሮፓ ስለ ዘለው ኣክንዲ ኤርትራ ጥራይ ምኻድሲ ገለ ቦታ እስካብ ኤርትራ ኣብ ኤሮፓ እውን ትሬኒንግ ክገብርሉ ዝኽእሉ መንገዲ ምፍጣር እውን ከም ኣማራፂ ክሕሰበሉ ይኽእል ይብል ኣነ ብዝኾነ ግን ንዕኡ ብቐረባ ዝከታተሉ ሰባት ስለ ዘለው ፀገም የብለይን I'm going to give you one video which is totally brilliant ብፍላይ ድማ ኣብቲ ኣካደሚያውን ዝተፈላለዩ ቦታታት ምስ መጻኹ ኣብዛ ዓዲ ደርጋ 6 ወርሒ ጌረ ኣለኹ ኣብኡ ምስ ነወግዶ ብዛዕባ ዩኒቨርሲቲ ኦፍ ካሊፎርኒያ ኣብ ከም ክሊኒካል ሳይንቲስት ኮይነ ይሰርሕ ኣብ ዩኒቨርሲቲ ኦፍ ካሊፎርኒያ ናይ ባዮሜዲካል ኢንጂነሪንግ ብድሕሪኻ ናይ ክሊኒካል ፋርማሲ ናይ ባክግራውንድ እኳ ዲኤትኤ ነጊረኩም እንዴ ዩኒቨርሲቲ ኦፍ ካሊፎርኒያ ልክዕ ከምዚ ዝበልኩኹም እቲ ትምህርቲ ን12 ዓመት ከምኡ እውን ብውልቀይ ክሳይ ትገበርኩ ወይ ኣብኡ ኸም ኢና ንዛረብ ኣነ ከምዚ ገይረ ኣነ ከምዚ ኢና ንብል ኣብዚ ዓዲ ኣይተለምደን ሕጂ ከመበታ ብዕኾን ኢለ እቶም ዘለኹም ተጋደልትን ሃገራዊ ኣገልግሎት እውን ታሪክኩም ተነገርኩም ናኹም ገይረ ቅሩብ ኣጋኒና ቀሪብ እዮ በቲ ናይ ዓድና ሎሚ መዓልቲ ንገብሮ ኣኼባ ዝኾነ ይኹን መዋዓውዒ ኣይኮነን ዝኾነ ይኹን ትካል ንብረት ክሸይጥ ገለ ዝሰደደኒ ይኮነን ንሓፈሻዊ ፍልጠት ከምኡውን ኣብዛ ዓዲ ንሰርሖ ዘለና ስራሕ ምስኻትኩም ከዓ ንምትሓሓዝ እቲ ቀንዲ ትሕዝቶ በቢ ኣኼባ ጥራሕ ዘይኮነስ በቢ ውልቂ ተተሓሒዝና ክንሰርሓሉ ንኽእል ዝተፈላለየ ሪሰርች ቶፒክ ንምውፃእ ማለት እዩ ኣቐዲመ ቅድሚታ ናብ artificial intelligence ምእታውና እንተ ኣፍቂድኩምለይ ምስ መጻኹ ኣብዚ ዝተዓዘብኮ ካብ ሚኒስትሪ ጥዕና ንስኹም ፈሊጥኩም ንሕብረተሰብ ክተፍልጥዎ ብፍላይ ከዓ ነዞም ንኣሽቱ ቆልዑት ዘለዉ ብዛዕባ ባዮ ኢንጂነሪንግ ን5 ደቂቕ ክዛረብ ምክንያቱ ኣዝዩ ኣገዳሲ ኮይኑ ስለ ዝረኸብኮ ሕጂ if you think 30 feet off the ground sorry bioengineering 4 መቂልና ክንርኢ ንኽእል ኢና ኦኬ እቲ ቀዳማይ እዚ ናይ ባዮሜዲካል ኢንጂነሪንግ ንብሎ ብዛዕባ እቲ ዘፅናዕኽዎ ካብ ተንድናእሻ ኦክሲጅን ሴንሰር ቴምፕሬቸር ሴንሰር ዝኣመሰላ ዶክተር መድሃኔ ብትምህርቱ ኢምፒካብል ብዙሕ ምግናን ዘድልዮ ይኮነ ናይ ብሓቂ ፅቡቅ ክሬደንሻል ፅቡቅ ዝኾነ ደረጃ ትምህርቲ ዘለዎ ለባም ብሱል ፈታዊ ህዝቡ ፈታዊ ሃገሩ ኢለ ኣለኹ እታ ብዙሓት ምሁራት ኣብ ስቴጅ ናይ ምዝራብ ዓቕሚ ከምቲ ትምህርቶም ኣይከውን ሓደ ሓደ ግዜ ምክንያቱ ምዝራብ ናብ ነፍሱ ዝኻለ ክእለት ስለ ዝኾነ ናይ ዘረባ ክእለትን ናይ ትምህርትን ሓደ ኣይኮነን እዚ ሰብ ክሉ እንተለካ ፀጋ እዩ ናይ ዶክተር መድሃኔ ግን ክልቲኡ ኣለዎ ኣዝዩ ዝነኣት ደረጃ ትምህርትን ብቕዓትን ተመክሮን ከምኡ ድማ ነቲ ዘለዎ ብቕዓት ድማ ፅቡቅ ገይሩ ናይ ምዝራብን ናይ ምትሕልላፍን ክእለትናቱ ድማ ዘደንቕ ኢለ ኣለኹ እታ ቪድዮ ናቱ ኣብ ቻነልና ወይ እውን ኣብ ሆርዳት ኣላትኩም ኣብ ዝኾነ ኬትኩም ክትርእይዎ ትኽእሉ ኢኹም ስለምንታይ እዚ 50,000 ዋላ 100,000 ሰብ ክርእዮ እንተዝኽእል ንካልኦት ምሁራት መተባብዓልና ነይሩ ነቶም ካልኦት ምሁራት ኣብ ገለ ዘየለው ቀስ ኢልኩም እስከዚያ ራእያ ኢልኩም ስደድብሎም ኢንስፓየር ክገብሮም ይኽእል እዩ ንዖም እውን ከለዓዕሎም ይኽእል ክኸውን እዩ ስለዚ ናይ ብሓቂ ኣብ ብዙሕ ፊልድታት ተመክሮ ዘለዎ ኣብ ኤርትራ 6 ወርሒ ገለ ገይሩ ኣሎ ኣብ ብዙሕ ቦታታት ኣብ ዩኒቨርሲታት ይኹን ኣብ ናይ ጥዕና ትካላት ይኹን ኣብ ናይ ካል ኣብ ኩሉ ተመክሮ ኣብ ምክፍፋል ብዙሕ ይሰርሕ ኣሎ ናይ ብሓቂ ዝድነቕ መንእሰይ ንእሽተይ መንእሰይ እዩ ብዙሕ ነገር ክገብር ዝኽእል እዩ ኣይሆፕ ንዑ ዝያዳ ኣነ ኣብ ፖለቲካ ክኣትዩ ደልየኒ ወይ ገለ ግን ንገለገለ ነገር ክበርሕ ዕድል ክትባ ክትክእል ኣለካ ምክንያት ከምዚ ዓይነት ክእለት ተሎ ነቶም ንኣሽቶ ዓዲ ዘሎ መረ ክሕግዞም ይኽእል እዩ you have to give him ማዕፆ ተኸፊትሉ ኣነ ክሪኦ ከለኹ ኩላ ይፈለጥኩን ኣለኹ ግን ዝያዳ ዕድላት ዝያዳ ሰባት ዝያዳ መንእሰያት ኣብ ዙርዩ ንክህልውን ካብኡ ክመሃሩ ምፁ ኮይኖም ሓደሽቲ ትካላት ንክሃንፁን ንሱ ንባዕሉ ትካላት ይሃንፅ ኣሎ ብሪልየንት ብሓቂ ዓወት ናይዚ መንእሰይ እዚ ክንርኢ ንደሊ እንታይ ተዓወት መዐቀንናቱ ኣይደኖ ግን በዓልናቱ ካምፓኒ እውን ክምስርት ይፍትን ስለ ዘሎ ተዓዊቱ ክንሪኦ ተስፋ ንገብር
ዝኾነ ናቱ ምንቅስቃስ እንተረኺብኩም ቪድዮ ስደዱለይኹም ንህዝቢ ዝያዳ ሼር ክንገብሮ ህዝቢ ክፈልጦ ህዝቢ ክመሃረሉ ህዝቢ ክነቅሓሉ ህዝቢ ድማ ኣብ ጎኑ ደው ኢሉ ዝኾነ ነካብኡ ዝድለ ሓገዛት ተለውን I hope እዛ ንእሽተይ ንገብራ ዘለና እውን ትበፅሖ ትኸውን if you need our help ብዝኾነ ይኹን መንገዲ ናብ ህዝቢ ክበፅሕ ዝድለ መልእኽቲ እንተለዎ ኣነ በዛ ነፍሰይ ነቲ ናቱ ስራሕ ነቱ ዝገብሮ ዘሎ ንምድጋፍ ደስ እናበለኒ ክንገብሮ ንኽእል ሓደራኹም ነዛ ቪድዮ ሪኢኹም ዘለኹም ኣብ ቻነልና ኣላትኩም ከትኩም ነታ ዘረባናቱ ሰሚዕኩም ናብ ካልእ ከም ዝበፅሕ ግበርዋ ሰብ ክመሃረሉ ዝኽእል እዩ ንበዓልካ እታ ቪድዮ ስምዕዋ ኣነ ካልእ ግዜ ሎሞ ክሰምዐ ትማሊ ምልእ ሰሚዐያ ምስ ሰማዕኳ ብዘይ ልበይ ነቲ ቲም ናተይ ብዝቐልጠፈ ዚያ ናብ ህዝቢ ኣብፅሕዋ ኢለ ፅሒፈሎም ሰሪሖም ኣውሪዶም ኣለው ሕጂ ድማ ሎሚ ድሕሪ ስራሕ ንዓና ሰማዕኩ ክኸይድ እየ ምክንያቱ ብሓቂ መሳጢ ትምህርቲ ኣነ ካብ ፋርማ ስለ ዝሰርሕ ዝነበርኩ ፐርሶናላይዝ ሜዲሲን ክዛረብ ከሎ ሪሊ ከመይ ገይሩ ምስቲ ናይ ኤርትራ ኩነታት ህያው ኣብነት ናበ I loved it and መሳጢ ዝኾነ ዘረባዩ ከትኩም ስምዕዎ ክብለኩም ይደሊ ናይ ሎም ሃሳብ ዝጉዳይ ላይክ ሼር ሪቶ ሓሳብ ኣብ ኩሉ ከይትኩም ድማ ደግፉ thank you